ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ቀዳም መበል 15 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 16 ክፋል ሒዘልኩም መጺአ ኣለኹ። ቅድሚ ናብ ዝቕጽል ክፋል ምሕላፈይ ግን፣ ካብ ዝሓለፈ ክፋል ውሑድ ከዘኻኽረኩም። ኣቦኣን ኣዲኣን ንኮኾብ ምስ መጹ፣ ኮኾብ ብመጠኑ ኣዝሒሎም ሒዞማ ንሳሎን ከዱ። ኣብ ሳሎን ሮዛ ኣብ ጎና ሒዛታ ኮፍ በለት። ወዲ በርሀ ድማ ኣብ ፊታ ኮይኖም ተኪዞም ስቕ በሉ። እቲ መንእሰይ ቴድሮስ እቲ ዓይነ ስውር እዩ። ምስ ኣበይ ተወልደ ምስ ረኣዮ ኢኻ በግ ኢሉ ዝሰንበደ። እቲ መንእሰይ ቴድሮስ እቲ ዓይነ ስውር እዩ። ምስ ኣበይ ተወልደ ምስ ረኣዮ ኢኻ በግ ኢሉ ዝሰንበደ። ኣብዚ ኢና በጺሕና ኔርና። ዝቕጽል መበል 16 ክፋልከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። መርሓባ፣ መርሓባ፣ መርሓባ ማዕርግ ወደይ። ዳይ እንዲኻ ኣጥፊእኻ ዝወደይ? ትሕንክስ ኣለኻ። እንታይ ኾንካ? እንታይ ረኺብካ? ኣቦይ ተወልደ ንማዕርግ ምስ ረኣይዎ ሰንቢዶም ቀሪቦም፣ ትሕንክስ ዝነበረት እግሩን ተሸፊኑ ዝነበረ ርእሱን እንታይ ከም ዝወረዶ ክፈልጡ ገናጸልዎ። ማዕርግ ኣይተዛረበን። የዕንቱ ኣብቲ ዓይነ ስውር እየን ነይረን። ምስቲ ዓይነ ስውር ይፋለጡ እዮም። ሓንቲ ግዜ ኣብ መቓብር ተራኺቦም ውሑድ ኣዕሊሎም ነይሮም። ናብ ኣበይ ተወልደ እንታይ ክገብር እዩ መጺኡ ኣሰንቢድዎ እዩ? ምናልባት ከም ሰብ ይፋለጡ ስለ ዝኾኑ ዶ ይኾኑ፣ ወይስ ገለ ርክብ ኣለዎም እዩ? ናይ በይኑ ሓሳብን ግምትን እዩ። ኣርባዕቲኦም ከቢቦም ኣብታ ጽላል ኮፍ ኢሎም ኣቦይ ተወልደ ዕላል ጀመሩ። እዋይ ወደይ፣ ኣነ ደኣ ዘይፈለጥኩ፣ ግን ምስ ጠፋእኻኒ ገለ ነገር ከም ዘጋጠመካ ገሚተ ነይረ ዝወደይ። እንኳዕ ደሓን ኮንካለይ። እቲ ወዲኸ ተታሒዙ እቲ ድሃረመካ? እወ ኣቦይ ተወልደ፣ ንሱ ተታሒዙ እዩ። ኣብ ቤት ማእሰርቲ እዩ ዘሎ። ንስኹም ከ ከመይ ቀኒኹም? ብኣኹም ከኣ ተሻቒለ ነይረ። ትሻቐል እወ፣ ትሻቐል እወ ዝወደይ። ንስኻ እንዲኻ ደለኻኒ ሓደ ወደይ። ከምቲ ትፈልጦ ናይ ጎደና ጽቡቕ ኣለዎ፣ ሕማቕ ኣለዎ። ጥምይ እንተልካ ቁሪ ደኣላ ተሰንፈካ ወይለ ኣቦኻ። ንቁርን ንጥሜትን ማዕረ ኢና ንፈርሐን። ከብዲ ጥራሓ ተኾይና ቀጥታ ነብሲ ሕማም ተሰንፋ። ሕጂ እሞ ከመይ ኮንካ ዝወደይ? ደልዲልካ ዶ? እወ፣ እወ፣ ሕጂስ ደልዲለ። ምስ ዝወዲ ግን ንፋለጥ ኢና ኣቦይ ተወልደ። ሓወይ ዘኪርካኒ ኣለኻ? ሓደ መዓልቲ ኣብ መቓብር ተራኺብና ንእሽተይ ኣዕሊልና ነይርና። ማለት ካብ ቤተ ክርስቲያን ውፅእ ምስ በልካ ኣነ መንገዲ ሓቢረካ ትዝክሮ እንተኾንካ። ኣኻ፣ ጽቡቕ ኣለኻ፣ እወ፣ ዘኪረካ ኣለኹ። ኦ፣ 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 ትፋለጡ ኢኹም። ተላለዩ በሉ ማዕርግ ወደይ። እዚ ኸኣ ቴድሮስ ይበሃል፣ ካልኣይ ወደይ እዩ። ተላለዩ። ንስኻኸ መን ሽምካ ዝወደይ? ኣቦይ ተወልደ ነቲ ጎብ ዓይኖም ገይሮም ክጥምትዎ ዝጸንሑ ቆልዓ ሽሙ ሓተትዎ። ፍናን ድማ ተቐላጢፉ መለሰሎም። ኦ፣ ፍናን፣ ፍናን፣ ፍናን። ብጣዕሚ ጥዕምቲ ሽም እያ ዘላትካ። ፍናን ግበረልና ዝወደይ። ፍናን፣ ብሩኽ። ኣቦይ ተወልደ፣ እሱ እዩ እቲ ዝበልኩኹም ሓወይ፣ ብጣዕሚ ዝፈትዎ ሓወይ። ሕክምና ቀንዩ። ኣብ ሓደ መዓልቲ ንኽልቴና እዩ ሓደጋ ገጢምና። እዋእ! እንታይ ትብል ወደይ? ንሱ ኸ ደኣ እንታይ ኮይኑ? እቲ ዛንታ ከምቲ ዝበልኩኹም እዩ። ምስ ፍናን ሓወይ ኣብ ጎደና ኢና ተራኺብና። እቶም ምስኡ ዝነበሩ የዕሩኽቱ ግን ቀኒኦምሉ ግዲ ኮይኖም የሸግርዎ ኣለዉ። ገዛይ እውን ዋላ ሓንቲ ኣይረኸብሉን እምበር ፈቲሾሞ እዮም። ንፍናን ድማ ንሶም እዮም ሃሪሞሞ። እንታይ ክገብር ከም ዘለኒ ክተማኽሩኒ ደልየ ኣለኹ። ኣጆኻ! በዓል መን እዮም? በዓል መን እዮም ፍናን ወደይ? ትፈልጦም ዲኻ? እወ ይፈልጦም እየ። በዓል ቻኩር እዮም። ኣነ እኮ ይፈልጠኩም እየ ኣቦይ ተወልደ። ኩሉ ግዜ ኢኹም ዝብላዕ ትህቡና ነይርኩም። ዋይ ቻኩር፣ ንሶም ድዮም ከኣ? እሶም ደኣ እሞ ደቀይ እንድዮም ኣንታ ማዕርግ ወደይ። ደሓን፣ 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 ደሓን ዞም ደቀይ። ባዕለይ ከረጋግኦም እየ። ኣይትሸገሩ። ቴድሮስ ወደይ፣ ሃባ በል እታ ጶስጣ ንማዕርግ ክንህቦ እሞ ከንብበልና እዩ። ነታ ካብ ወዲ ጀማል ዝተቐበልዋ ካብ ክብረኣብ ዝመጸት ደብዳቤ ተቐቢሎም ንማዕርግ ከንብበሎም ሃብዎ። ማዕርግ ከፊቱ ከንብባ ጀመረ። ካብ ብልቢ ዝፈትወካ ክብረኣብ ሓውኻ። ቴድሮስ ሓወይ፣ ካብ ልበይ እየ ዝፈትወካ። ስለምንታይ ጠሊመካ ተዝርድኣኒ ሎሚ ንዓይ ምሓሸኒ። ሸይጣን፣ ኣብ ዓለም ምስ መጸ ግድን ስርሑ ክሰርሕ እውን ስለ ዘለዎ ነዚ ገይሩ። የሕዋት ኣፈላልዩ። ግዙእ ስጋ ኮይነ መንፈስ ቅዱስ ካብ ነፍሰይ ምስ ሃደመ ንገንዘብ ኣምሊኸ ንዓኻ ቀቢረ። ቴዎድሮስ ሓወይ፣ ኩሉ ዝግፋዕ ዋጋ ኣለዎ። ሎሚ ኣለኹ ዝበለ ጽባሕ ይሃስስ፣ ሎሚ ዘይነበረ ጽባሕ ይህሉ። ቃላትካ እዮም ዘክሮ። ብሓልዮትካን ፍቕርኻን ተመልሚላ ዝዓበየት ነፍሰይ ክትጠልመካ ምውሓጥ ዶ ኣቢካ ነይሩ? ጠላም ምዃነይ ይኣምን እየ። ሓወይ ግን ከም ዘይጠለምኩኻ ሸለል ኢልካ ከም ትሓልፈኒ ሕሉፍካ ስለ ዝምስክረለይ ይኣምነልካ እየ። ከይደ ክብለካ እየ። ናበይ ከይዱ ኣይትበል። ነዛ ሸይጣን ወሪስዋ ብኽፍኣት ጥልመትን ቀንበይበይ ትብል ዘላ ዓለም መኒነያ ኣለኹ። ሕቖይ ሂበያ እየ። ካብ ሎሚ መንገደይ መንገዲ ኣምላኽ እዩ። ኣብ ገንዘብ ሰላም እንተሎ ፈቲነዮ ነይረ። ሰላም ግን ኣብ ኩሉ ናይ ስጋ ጉዕዞ የለን። ሰላም ኣብ መንፈስ እዩ ዘሎ። መንፈሰይ ድማ መንፈስ ኣምላኽ ክመልኦ ቤት ኣምላኽ ክሓኹሮ እየ። ደጊም ዝተረፈ ዕድመይ ምስ ኣምላኽ እየ ከሕልፈን። ክሳብ ትንፋሰይ ትሃፍፍ ድማ ኣብ ጸሎትን ጾምን ትሓልፍ ህይወት እያ ክትህልወኒ። ብኣይ ኣይትሕሰብ ቴድሮስ ሓወይ። ንስኻ ንበረለይ። ናይ ክልቴና ጸሎት ባዕለይ ኣለኹዎ። ቻው ቴድሮስ ሓወይ። እንኳዕ ጥራይ ገጽካን ምሕረትካን ረኣኹን ረኸብኩን። ማዕረግ ኣንቢቡ ምስ ወደአ ገጽ ሰለስቲኦም ጠመቶም። ኣቦይ ተወልደ ተኪዞም። ቴድሮስ ካብ የዕንቱ እንዳቢስትኡ ሓሊፉ ንብዓት ጸረር የብል። ፍናን ብተምሳጥ ክሰምዕ ጸኒሑ። ሓወይ፣ ምምናንካ ዘይጸላእኽዎ፣ ንነብስኻ እንዲኻ ረኺብካያ። ግን ቁሩብ ግዜ ዘይሃብካኒ ተኽብረኣብ ሓወይ። ዋላ ሓንቲ መዓልቲ ንጨጉርኻ እንዳደረዝኩ ከዕልለካ ዕድል ዘይትህበኒ ዝነበርካ። ፈጣሪ ብምሕረቱ ይጠምትካ ዝያዳ ሓወይ። ኣጆኻ፣ ኣጆኻ ቴድሮስ ወደይ። ንብዓትካ ድረዞ፣ ኩሉ ኮይኑ እዩ። ኣቦይ ተወዲኦም ናይ ምትብባዕ ቃላቶም ደርብዮምሉ። በሉ፣ ሕጂ ሓንቲ ነገር ክትገብሩለይ ኢኹም። ጽባሕ ዓመተይ እዩ። መበል 21 ዓመት ከብዕል እየ። እታ ጽምብል ድማ ኣርባዕቴና ጥራይ ኢና ነጸብቓ። ማዕረግ ስምዒት ክቕይር ገጹ ፍትሕ ኣቢሉ ንኹሎም ዕድመ ኣቕረበሎም። ዋው፣ እንኳዕ ኣብቅዓካ ማዕርግ ወደይ። ጎቢዝካ እንዲኻ ደኣ፣ 21 ዓመት ጌርካ፣ ሰይ፣ ሰይ ዝወደይ። በል ንሕና ኸኣ እንዳተሓጎስና ሓሳብካ ተቐቢልናዮ ኣለና። ግን እቲ ሰሓቕን ጸወታን ኣብ ሓድሽ ገዛ እንዳ ቴድሮስ ኢና ንገብሮ። ማዕረግ ድንግርግር በሎ። እንታይ እዩ ሓድሽ ገዛ ማለት? እቲ ንመግቢ ሰልዲ ስኢነ ሃበኒ ዝበሎ ቴድሮስ ገዛ ካበይ ኣምጺእዎ በለ። ደብዳቤ ባዕሉ ስለ ዘንበባ ግን ገለ ግምት ሓደሮ። ኣብ ሓሳብ ኣቦይ ተወልደ ኸኣ ተሰማምዐ። ወይዘሮ ዝፋን ደቂሰን ጸኒሐን ቀስ ኢለን ከይወድቃ ተጠንቂቐን ናብ ሳሎን ከይደን ቴሌቪዥን ወሊዐን ክከታተላ ጀመራ። እቲ ሰዓት ሰብኣየን መጺኡ ምሳሕ ዝበልዐሉ ሰዓት እዩ። ንሰራሕተኛ ጸዊዐን መግቢ ከም ዝተዳለወ ኣረጋገጻ። መጺኡ ዝኾነ ክዛረበን ኣይደለያን። ኣብታ ሰዓት ጭቕጭቕ ጸሊአን እየን። ብፍላይ ምስ ኣንጀሎ ዝግበር ዝርርብ ኣሰልቺወን እዩ። ኣንጀሎ ኣብ ሰዓቱ መጺኡ ኣብ ሳሎን ኣብ ጥቐአን ሰላም ከይበለን ኮፍ በለ። መግቢ ተቐሪቡሉ በሊዑ ምስ ወደአ ንዝፋን ከምዚ በለን። ስምዕኒ ዝፋን፣ እቲ ቆልዓ ከመይ ኮይኑ? ከይድካ ዘይትሪኦ? ካብዝግስ እምበር ውላድካ እዩ። ወደይ እወ፣ ንዓኽስ ወድኺ እንድዩ። ኣንጀሎ ሓውሲ ላግጺ እዩ ተዛሪብዋ። ስለ ተሕርቆ ንሳ ትጭነቐሉ ክዛረብ ድሕር ኣይብልን እዩ። ንሳ ዘይትፈልጠን ሰለስተ ኣዋልድ ስለ ዘለውኦ ኣብ ውላድ ስሱዕ ኣይኮነን። ማዕረግ ወዱ ክኸውን ዝምነ እውን ኣይኮነን። ከም ወዱ ዘይኮነስ ከም ጓና ተደጋጋሚ ጸሪፍዎን ሃሪምዎን እዩ። ነገር ስለ ዝደለየ እምበር ጥዕና ማዕረግ ገዲስዎ ኣይኮነን ሓቲትሉ። ዝፋን ድማ ተወዲእወን ካብ ዝነበርኦ ተሲኤን፣ ምሕረት ረኺበያ ነይረ። መን ምሕረት እያ እዚኣ? ምሕረት ጠፊኣትካ? ከመይ ኣቢልካ ትርስዓ? ጓል በሪሁ ምሕረት። ኣኻ፣ እሞኸ ሓድሽ ኣሎ ድዩ? ካብዚ ዝዓቢ ሓድሽ እንታይ ክትሰምዕ ደሊኻ? ኣይ፣ ምናልባት ንዓኻ ሓድሽን ረባሽን ከይከውን ናይ ግድን እዩ። ምኽንያቱ ሓሲኻ ዝነበርካያ ዓለም የለን ከኣ ንግዚኡ ዝሕባእ ሓቂ ኣሎ። ሓደ መዓልቲ ምውጽኡ ግን ኣይተርፎን እዩ እምቤተይ ዝፋን። ኣንጀሎ ተሲኡ ክኸይድ ተበገሰ። ስማዕ ኣንጀሎ፣ ንዓኻ ግን ዋላ ሓንቲ ይግድሰካን እዩ። ማለት ቋሕ ሰም ኢልና ንሱ ጥራይ ዘይኮነን ውላድና። ንምንታይ ግን ትጭክን ኣለኻ? ሓደ ነገር ክትሕግዘኒ ደልየ ኣለኹ። ሕጂ እውን ምሕረት ከም ቀደማ ገንዘብ ክትሓትት እያ። ስለዚ ገንዘብ ክትሕግዘኒ ኢኻ። እቲ ገንዘብ ልዕሊ ዓቕመይ ምዃኑ ይተርፎን እዩ። ኣይሕግዘክን እየ ቤተይ ዝፋን። ምሽ ሃፍታም ኢልክን ኢኽን ትፍክራ። ያላ ኣየር ብኣየር እንዶ ትሰርሓ ኣለኽን። እዚ ጉዳይ ግን ጉዳይካ ኣይኮነን ድዩ? ኣይኮነን። እዚ እኮ ሓጢኣት እዩ። ዝሓለፈ ይኣክል። ሕጂ ሓጢኣት ክውስኽ ኣይደልን እየ። ሓደ እግረይ ኣብ ጉድጓድ ኣትዩ። ጽቡቕ፣ ክንረአ ኢና ግን። ወይዘሮ ዝፋን ርእሰን ጽርውርው ኢልወን ናብ ሳሎን ርእሰን ኣውዲቐን ብጎቦ ኾና። ንሳሎነን ብሃሳስ ይርእዮ ነይረን። ርእሰን ስለ ዘሕመመን ንሰራሕተኛአን ጸዊዐን ናይ ርእሲ ኸኒና ሒዛትለን ክትመጽእ ኣዘዛ። ወዲ በርሀ ኣቦ ኮኾብ ነቲ ዘሳልጠሉ ሓላፊ ደዊሉ ጸዊዑ ዝተረፈ ገንዘቡ ከፊሉ ጓሉ ነቲ ሓሳብ ከም ዝተቐበለቶ ክነግሮ ኣብ ሓደ ሬስቶራንት ጸውዖ። ኣብታ ዝተባህልዋ ቦታን ሰዓትን ድማ ክልቲኦም ሰብ ጉዳይ ተራኺቦም መግቢ ኣዚዞም ናብ ጉዳዮም ኣተዉ። ኣንጀሎ ሓወይ ይቕረ ግበረለይ ጠፊኤካ ቀኒ። ሕጂ ግን እታ ቆልዓ ሓሳበይ ተቐቢላቶ ኣላ። በቃ ኣብቲ ዝበልኩኻ መዓልቲ ክተውፅኣ ትኽእል ኢኻ። ክንደይ ሽግር እንዲ ኸዓ ረኺበ ቀኒ ኣይደወልኩልካን ኣይከይድን እየ ኢላትኒ ነይራ። ኣኻ ጽቡቕ። ሕጂ ግን ተቐቢላቶ ዶ ማለት ዘይምቕባላ ዘይኮነስ ምቕባላ እዩ ንዓና ዘገድሰና። እዋ ኣንጀሎ ጽቡቕ ኣለኻ፣ ተቐቢላቶ እያ። ዘጋጠመ ክዕለካ ኢለ እምበር ሓቂኻ ኣለኻ፣ ስዋ የገድሰኩምኒ። ብዝኾነ እቲ ገንዘብ በቲ ዝበልኩኻ ኣዳሊኸዮ ኣለኻ ምሽ? እወ ኣዳሊልካ ኣለኹ። የግዳ ቁሩብ ተትሕግዘኒ ጽቡቕ ነይሩ። ዓቕምታተይ ቁሩብ ትሕት ዝበለ እዩ። ኣይ ኣይከውንን እዩ። ምስምማዕኻ እየ ዝፈልጥ። ብዙሓት ኮይንና ነቲ ስራሕ ስለ ነሳልጦ እቲ ገንዘብ ተማቒሉ ውሑድ እዩ። ስለዚ ክጎድል ገለ ኢልካ ኣይትሕሰቦ ኢኻ። ሰለስተ ትካል ዘለካ ሰብ ከመይ ጌርካ ኢኻ ዓቕሚ የብለይን ክትብል? ደይንፋለጥ እኳ ከይንኸውን። ኣታ ኣንጀሎ ሓወይ ከምኡ ኣይኮነን። የግዳ ቁሩብ እቲ ገንዘብሲ ኣብዚሕኩሞ፣ እ? ብጣዕሚ ብዙሕ እዩ። እዚ ኸማን በዓል ባህር ሓውኻ መጋድልትና ኮይኖም እምበር 500,000 ብጣዕሚ ውሑድ ኢና ጌርናልካ። በቃ ደሓን በል። ባህር ሓወይሲ ኣይትዘክሮ፣ መላዓልትና ኣይኮነን ኣንጀሎ ሓወይ። ይሄ እንታይ ጸገም ኣለዎ ድዩ እንተለዓልናዮ? ማለተይሲ ሞቱስ ሓላል እዩ። እንተዝጸንሕ ስደይ ነዚ ምርኣየ። ኣንጀሎ ጉዳይ ክትሰፍሕ ምስ ረኣያ ተሲኡ ንሽቓቕ ሓሊፉ ኢዱ ተሓጺቡ ቸክ ተቐቢሉ ካብቲ ሬስቶራንት ወጸ። ወዲ በርሀ ቅጭ መጺዎ ጓለይ እሞ ትኺድ፣ ከመይ ገይረ ይሕቕቐካ ክትርእየኒ ኢኻ ኢሉ ፈከረ። ብዘይካ ኣንጀሎ ኣብ ሃገራዊ ድሕነት ዝሰርሕ ዘመድ ስለ ዝነበሮ ብኡ ገይሩ ገንዘቡ ክመልስ ይሃቂኑ። ወዲ በርሀ ኣዝዩ ስሱዕ ኢልካ ትዛረበሉ እኳ ይኹን እምበር ኣብ ገንዘብ ዘለዎ ረኣያ ቀሊል ኣይኮነን። እተን ዘጥፍአን ገንዘብ ድማ ድሕሪ ጓሉ ምውፃኣ ክመልሰን ምዃኑ እዩ ዝሓልም ነይሩ። ስምዓኒ፣ ንምንታይ ናብዚ ቦታ መጺና? ንዓይ ዝበልካኒ መናፈሻ እዩ፣ እዚ ግን ጨው ዝበለ በረኻ እዩ። ኣማን ተሃዊኹ ንኮኾብ ኣይመለሰላን። ካብ መኪንኡ ሓንቲ ዋይንን ቢኬርን ከምኡውን ኣራንሺ ኣውሪዱ ጻዕዳ ጨርቂ ኣንጺፉ ኮፍ ክትብል ዓደማ። ተሓቶ ዝነበረት ኣይመለሰላን። ኮኾብ ኮፍ ምስ በለት ካብቲ ዋይን ቀዲሑ ኣቐበላ። ኮኾብ ተቐቢላቶ እምበር ኣይሰተየትን። ዕላል እውን ኣብ ክልቲኦም ተጀሚሩ። ይቕሬታ ኮኾበይ፣ ናብዚ ቦታ ከምጻእኪ ከለኹ ክትዘናግዕ እምበር ካልእ ሕማቕ ሓሲበ ኣይኮንኩን ኣምጺአኪ። ክገርመኪ ካብ ብዙሕ ሰብ ዘለዎ ቦታ ከምዚ ጽሙም ቦታ እዩ ዝያዳ ንሰባት ሰላም ዝህቦም። ስተይ በሊ። ኮኾብ ግን ኣይሰትን ኢላ ኣቕበጸት። ምስ ረበሻ እውን ዝኾነ ይኹን መስተ ከም ዘይትሰቲ ኣፍለጠቶ። ንሱ ግን ዋይን ከም ዘይሃስያ እዩ ከረዳእ ፈቲኑ። ናብቲ ቦታ ከምጻ ከሎ ክቐትላ ወሲኑ እዩ ሒዝዋ መጺኡ። ሄርሞን ሰሪቓ ዝሃበቶ ክትህቦ ተዳሊሉ ዝነበረ ገንዘብን ክረኽቦ እንተኾይኑ ህይወት ምስኪን ፍጥረት ኮኾብ ከጥፍእ ኣለዎ። ንኮኾብ ክርእያ ከሎ ግን ብመልክዓ ይስስዓ ነይሩ። ኣዝያ ጽብቕቲ ጓል እያ። እንተገደደ ቅድሚ ምቕታሉ ነብሳ ክረክብ እዩ ዝደፋፋእ። ከመይ ገይሩ ከምኡ ይገብር? ንሳ ድምፂ ከይገበረት ክዕወተላ እንተኾይኑ መስተ ክትሰቲ ነይርዋ። ኮኾብ ግን ኣይሰትን ኢላ ኣቕቢጻቶ እያ። ተኣማኒ ክኸውን መታን መሐለውታ ኢሉ ዘምጽኦ ኮካ ካብ መኪንኡ ኣውሪዱ ሃባ። ኣብ ባኮ ገይርዎ ዝመጸ ፒሳ እውን ክልቲኦም ንኽበልዕዎ ቀረቦ። ኮኾብ ጠምያ ስለ ዝነበረት ካብቲ ዝተቐረበ ፒሳ ተቋደሰት። ኣብ መንጎ ክልቲኦም ጽቡቕ ሃዋህው ተፈጥረ። ኮኾብ ቁሩብ ብልዕ ምስ ኣበለት ሰዓታ ክትጥምት ጀሚራ። ግዜ ኣጋ ምሸት ኮይኑ ረኣየቶ። ኣማን ሰዓታ ክትርኢ ምስ ረኣያ ክኸይድ ኢላ መታን ከይትህውኾ ተቐላጢፉ መደቡ ከይፈርሶ መደቡ ክትግብር ከም ዝሸይን ኣምሲሉ ተሲኡ ንሸነኽ ጸጋም ዝነበረ ሩባ ወረደ። ካብ ዕጥቁ ነታ ካራ ኣውጺኡ ኣብ ኢዱ ሒዙ ጠመታ። ንኮኾብ ክጭክነላ ሕልንኡ ፍቓድ ኣበዮ። ደም ከይረኣየ ብኸመይ እዩ ክቐትላ? ዘለዎኦ ጭካነ ደም ከፍስስ ኣየፍቅዳሉን እየን። ንምሕለውታ ኢሉ ዘምጽኦ ስሚ ኣብሊዑ ቃንዛኣ ከይረኣየ እንተቃበጻ ዶ ይሓይሽ? እዚ እውን ተመላሊሱ ዝመጽኦ ሕማቕ ሓሳብ እዩ። መሊሱ ኩሉ ሓደ ኩሉ ሞት በለ ወይ ከኣ ነቲ ሓቂ ነጊሩ ካብ ማዕርግ ክትስወር ከረድኣ ሓሰበ። ትእዛዝ ናይ ሄርሞን ሓንቲ እያ ነይራ፣ ንሳ ድማ ቅተላ። ንሄርሞን ጠባያ ይፈልጦ እዩ። ብትዕቢት ዝተወጠረት ፍጥርቲ እያ። ንሱ ቅድሚ 3 ዓመት ካብታ ዝነበራ መዓልቲ ሄርሞን ኣብ ሕማቑ ከም ዝተሳተፈት እዩ ዝፈልጥ። ስለዚ ኣብዚ ናታ ሕማቕ እውን ክሳተፍ ኣለዎ። ነታ ዘፍቅራ ኣፍቃሪቱ መታን ከይከስራ ጉዱ እውን ከይወፅእ ንሄርሞን ድላያ ከማልኣላ ግድን እዩ። እንተ ደኣ ዘየማልእላ ግን ነፍቃሪቱ ኸይዳ ክትነግራ እያ። ክተእስሮ እውን ድሕር ኣይክትብልን እያ። ካርኡ ኣዳልዩ ኣብ ዕጥቁ ገይሩ ናብ ኮኾብ ሰጎመ። ኮኾብ ድማ ቁልሕልሕ ክትብል ጸንሐቶ። ኢዱ ሰዲዱ ኣብ ዕጥቁ ኸላ ንኻርኡ ኸውፅኣ ምስ በለ ኣብ ኣዒንቲ ኮኾብ ገለ ነገር ረኣየ። ዝረኣዮ ዝትርጎም ኣይኮነን። ምስ ጠመተቶ ግን ብገለ ሓይሊ እያ ቀቲላቶ። ኣዒንቲ ናይ ኮኾብ ፍሩያት ኮይነን ናይ ተፈጥሮ ኩሕሊ እውን ስለ ዘለወን ምስ ጸሊም ሕብራ ደስ ዝብል ለማጽ ገጻን ንኮኾብ ካብ ግዜ ቁልዕነታ ርእዩ ዝጸልኣ ሰብ ኣይነበረን። ንኣማን ድማ መልክዓን ኣዒንታን ብሓንሳብ ሰዓሮ። ዝለኣኸ ንእዳዉ ግን ኣይገደፈንን። ግዜ ከይወሰደ ተልእኾኡ ክፍጽም ነይርዎ። ኣቦይ ተወልደ ምስ ቴድሮስ ዝነበሮም ንብረት ሒዞም ናብ ገዛ ቴድሮስ ክኸዱ ከለዉ ማዕርግን ፍናንን ድማ ዘወር ክብሉ ንኸተማ ገጾም ሰገሙ። ማዕርግ ነታ ትሕንክስ ዝነበረት እግሩ ክፈትሕ ታክሲ ገይሮም ክኸዱ ኣይመረጸን። ቀስ ኢሎም ኢድ ንኢድ ተተሓሒዞም ብጽሙው ቦታ በይኖም እንዳዕለሉ ይስጉሙ። ዕላሎም ልክዕ ከም መዛኑ እዩ። ማዕርግ ናይ ፍናን ክቱር ፍትወት ስለ ዝነበሮ ብዛዕባኡ ሓቲትዎ ኣይፈልጥን እዩ። ኣብታ መዓልቲ ግን ኣብ ሓደ መንገዲ እንዳኸዱ ኣብ ድቕ ዝበለ ዕላል እዮም ኣትዮም ነይሮም። ንፍናን ካብኡ ክወፅእ ብዘይተጸበዮ ቃላት ሕሉፉ ክገልጸሉ ጀመረ። ማዕርግ ድማ ኣብ ዘንብዕ ምስኡ እንዳነበዐ ኣብ ዘገርም እንዳተገረመ ዛንትኡ ይሰምዕ። ኣነ ዝገርመኒ ግን ፍናን ሓወይ፣ ንስኻ ኣዚኻ ንእሽተይ ኢኻ። ተውፅኦም ቃላትካ ግን ሕው ናይ ዓበይቲ እዮም ዝመስሉ። ሕራይ እስከ ደሓን፣ ኣዲኻስ ከም ዝሞተት ትነግረኒ ኣለኻ። ኣቦኻ ኸ ኣበይ ከም ዝኸደ ትፈልጦ? ወሪድኒ ኣይፈልጦን እየ። በቃ ምስ ማማ ጽቡቕ ነይርና። ማማ ምስ ጠለመትኒ ድማ ጎደና ወፅየ። እቶም ምሳኻ ኣብ ጎደና ዝነብሩ ኸ እንታይ ዝኾኑ እዮም? ማዕርግ ሓወይ፣ ውሑዳት እዮም ብጽጋቦም ዝወፁ እምበር ዳርጋ ኩልና ኣቦና ኣደን ዘይብልና ኢና። ሓደ ሓደ ድማ ፍትሕ ስድሮኦም ዝበደሎም ኣለዉ። ዝገርመካ ከይፈተኻ ኢኻ ኣብ ጎደና ሰራቂ ትኸውን። ኪኖ ቁርን ጥሜትን ትማሮ ሕማቕን ትለምዶ ወልፍታትን እዩ ዝኸፍኣካ። እቶም ኣብኡ ዘለዉ መልእኽቲ ድማ ኣብ ዘይደለኻ ህይወት ከም ትነብር እዮም ዝገብሩኻ እምበር ጎደና እኮ ሰብ ዘይፈልጦ ትምህርቲ እዩ ማዕርግ ሓወይ። ፍናን ዘረብኡ ምስ ወደአ ማዕርግ ዝም በለ። እቶም ኩሎም ኣብ ጎደና ክርብሹ ዝሪኦም ሲ ምኽንያት ጥፍኣቶም ኣለዎም ማለት ይበለ። ብዓቕሙ ድማ ኣብ ዝለዓለ ትምህርቲ ኣምሂሩ ኣፍረይቲ ክገብሮም ቅዱስ ሓሳብ መጸሉ። ኪኖ ሓሳብ ግን ነቲ ዝሓስቦ ዝነበረ ክገብሮ ዓቕሙ ድሩት እዩ። ክልቲኦም ተተሓሒዞም ብዙሕ ሰብ ዘይነበራ ዝሑል ሙዚቃ ዝተወልዓ ሬስቶራንት ኣትዮም ምሳሕ ኣዚዞም ተጸበዩ። ወይተር ዝተኣዘዘቶ ሒዛትሎም ምስ መጸት ማዕርግ ብመንጎ ይእዳዋ ናብ ኣፍ ደገ ተጠመተ። ሓንቲ ጓል ምስ ሓንቲ ሰበይቲ ክኣትዋ ረኣየን። ክልቲአን መዛንየን ዝመስላ። እታ ጓል ሄርሞን እያ፣ እታ ሰበይቲ ድማ ኣድያ ንሄርሞን። እንታይ ክገብራ መጺአን ኣይበለን። ክከታተሎ ዝጸንሓ ይመሲልዎ። ወይተር ምስ ከደት ሄርሞንን ኣዲኣን ኮፍ ኢለን ከም ዘይረኣየን ተሲአን ካብቲ ገዛ ክወጻ ረኣየን። ሬኖ ዶ ይኾና ግምቱ ነይሩ። ሄርሞን ግን ብርግጽ ሪኣታ ነዲኣ ንውፃእ ኢላታ ወፂኣ። ዋላ ሓንቲ ዘሰክፍ እኮ ኣይነበራን። ዝኾነ ሓሳብ ስለ ዝመጸላ እያ ከምኡ ገይራ። ኣዲኣ ክዕልለክ እየ ዛንታ ኣለኒ ኢላ ናብቲ ቦታ ሒዛታ መጺኣ ነይራ። በቲ ኣጋጣሚ ግን ሕውስዋስ ስምዒት ናይ ሄርሞን ንክልቲአን ከረዳድአን ብዘይምኽኣሉ ካብቲ ገዛ ወፂአን። ሄርሞን ነዲኣ ንገዛ ክትከይድ ነጊራ ኣእማኒ ዘይኮነ ምኽንያት እያ ኣምጺኣትላ። ናይ ሓንቲ መሓዛይ ዝኾነ ዓመት ኣሎ እሞኒ ናብኡ ክኸይድ እየ። ነዲኣ ነዚ ዘይከውን ምኽንያት እያ ሂባታ። ኣዲኣ እውን ኣይተቓወመትን። መኪና ኣልዒላ ንገዛኣ ተመርቀፈት። ሄርሞን ድማ ሞባይል ኣልዒላ ናብ ኣማን ናብቲ ሕማቕ ክገብር ዝተላለየቶ ወዲ ደወለት። ኣማን ሰዲድዋ ዝነበረ ኢዱ ቀስ ኢሉ መሊሱ ኣብ ጎኒ ኮኾብ ኮፍ በለ። የዕንቱ ሓንሳብ ኣብ ገጻ ምስ ተኸለን ከይመለሰን እዩ ጣጢሑ ኮፍ ኢሉ። ሕልንኡ ረበሾ። ምስኪን ሰብ ኢኻ ትብድል ዘለኻ በሎ። ካብ ዝነበሮ ሕማቕ ክወጽእ ለመኖ። ጨካን ክንሱ፣ ጭካነ ግን ኣብታ ሰዓት ካብ ነብሱ ረሓቐት። ጸገም ኮኾብ ክሰምዕ ክሓታ ነይርዎ። ኮኾበይ፣ ንምንታይ ብቐዳማይ ከምኡ ኾንኪ? ሕጂ ከም ሓውኹም ረኣይኒ። ኩሉ ሽግር ክንማቐሎ ኢና። ኣብ ዓለም ድማ እሙን ሓዊ ክኾነልኪ እየ። እንተስ ካብ ልቡ እንተስ ተንኪሉ ብዛዕባኣ ክፈልጥ ጸገማ ክሰምዕ ሓዋ ምዃኑ ነጊሩ ኣእዛኑ ጸለወ። ብቐዳማይ ኣብ ሕማቕ ከለኹ ኢኻ ረኺብካኒ። ገዛይ ምስ ከድኩ እውን ካብኡ ዝሓምቕ ሕማቕ እዩ ጸኒሑኒ። ሽዑ ዝፈተኾ ወዲ ኣብ ዕውለት ከሎ ሽም ማሕዛይ ስለ ዝጸውዐ ሕማቕ ነይረ። ገዛይ ምስ ከድኩ ግን ካብኡ ዝገደደ ባባን ማማን ኣሕዋተይ ኩሎም ናተይ ስድራ ከም ዘይኮኑ ተረዲኤ። ሽዑ በቃ ዓለም ጽልእ ኣቢለያ። ኣብ ነብስኻ የእቲኻ እሞ ፈትኖ። 20 ዓመት ስድራ ኢልካ ዝኣመንካሎምሲ ስድራኻ ኣይኮናን ክብሉኻ ከመይ ገይሩ ወሓጠልካ? ናተይ ሽግር ኣይውዳእን እዩ በጃኻ። እቲ ዘፍቅሮ ወዲ መሓዛይ ስለ ዝመንጠለትኒ ስድራ እውን ስለ ዘይብለይ ባባ ብዘሳለጦ ኣብ ሰሙን ንሽወደን ክኸይድ እየ። ኣማን ድሕሪ እታ ኣቦይን ኣደይን ጓልና ኣይኮንክን ኢሎምኒ ትብል ቃል ናይ ኮኾብ ኣይሰምዐን። ኣእዛኑ ብሓንሳብ ገው ኢሉ እዩ ተዓጽዩ። ሓንሳብ ከኣ ኣብ ነብስኻ የእቲኻ ፈትኖ ኢላቶ። ንሱ ግን ከይበለቶ ነቲ ዛንታ ኣብ ነብሱ የእትይዎ ይሳቐ ነይሩ። ደኒና ክተዘንቱ ዝጸንሐት ኮኾብ ትኽ ኢላ ምስ ጠመተቶ ክነብዕ ጸንሓ። ሞባይል ናይ ኣማን ተደጋጋሚ ትድውል። እቲ ቁጽሪ ናይ ሄርሞን እዩ። ክቕበል ኣይደለየን። እታ ኣብ ፊቱ ዝነበረት ፍጥርቲ ናቱ ዛንታ እያ ተሰኪማ ነይራ። እቲ ናቱ ዛንታ ክብደቱ ስለ ዝፈልጦ ድማ ክጭክነላ ኣይከኣለን። ኮኾብ እንታይ ኮይኑ ከም ዝነበዐ ምስ ሓተተቶ፣ ኮኾብ ሓፍተይ፣ ተመሳሳሊ ዛንታ እዩ ዘለና። ንዓይ እውን ወዲ 24 ዓመት ምስ ኮንኪ ኣደይ ኣዴኻ ኣይኮንኩን ኢላትኒ። ብልክዕ ብዘይካ ስድራይ ካልእ ዝጥምቶም ስድራ የብለይን። ግን በቃ ገለ ኣሎ በጃኺ። ከም ኣደይ ንክቕበላ ብጣዕሚ እዩ ዝኸብደኒ። እንዳፈተኽዋ ከለኹ መንፈሰይ ግን ርጉእ ኣይኮነን። ብሰንኪ እዚ እየ ድማ ዘረባ ጀሚሩ ኣቋረጸ። ኣብ ሕማቕ ህይወት ኣትየ ክብል እዩ ነይሩ ሓሳቡ። እንተኾነ ኮኾብ ኣብ ርእሲኡ ሕማቕ ርድኢት ክትሕዝ ስለ ዘይደለየ ነታ ዘረባ ኣቋረጻ። ካብ ጥቓ ርሒቑ ንታሕቲ ገጹ ወሪዱ ትድወል ዝነበረት ቴሌፎን ናይ ሄርሞን ተቐቢሉ ናብ እዝኑ ኣጸጊዑ ነታ ካራ ዓጢቕዋ ዝነበረ ኣውጺኡ ኣርሒቑ ደርበያ። ሄርሞን፣ ዝበልክኒ ክገብሮ ፍቓደኛ ኣይኮንኩን። ኣብ ጸላም ዘላ ሰብ ምሕጋዝ የድልያ እምበር ኣይጭክነላን እየ። ካልእ ኣዝዝኒ፣ ድላይኪ ክገብረልኪ። እዚኣ ግን ብፍጹም ኣይገብራን። ደሓን ጽቡቕ፣ ኣነ ኸማን ግደፎ ክብለካ ኢለ እየ ደዊለ። ሕጂ ግን ኣብታ ብቐዳማይ ዝተደረርናላ ሬስቶራንት እቲ ዝበልኩኻ ወዲ ይምሳሕ ስለ ዘሎ ንኮኾብ ሒዝካያ ኺድ እሞ ከም ሽጣራኻ ንሱ ተሪኡ ዓርካ ምዃንካ ስለ ዝግምት ከም ዝቐብጻ ክንገብር ንኽእል ኢና። ተረዲእካኒ? ኣብዚኣ ክትሕጉሰኒ ኣለካ። ኣማን ሰሚዕዋ ብቐጥታ ቴሌፎን ዓጸወ። እታ ሄርሞን ዘምጸትሉ ሓሳብ ብምሉእ ልቡ እዩ ተቐቢልዋ። ምኽንያቱ ካብ ትንፋሳ ዘሕልፋ ብኸምኡ ክሓልፈላ ፍታሕ ዝገበረ መሲልዎ ንኮኾብ ሒዝዋ ንኸተማ ኣተወ። ወይዘሮ ዝፋን ኣብ ሳሎን ደቂሰን ከለዋ ናብ ወይዘሮ ምሕረት ደወላ። ከይፈተዋ ክመሳሰላ እዩ ዘለወን። ምኽንያቱ ወይዘሮ ምሕረት ናይ ነዊሕ ዓመት መሓዘአን ዝነበረት እሞ ድማ ብዙሕ ምስጢረን ትፈልጥ ሰበይቲ እያ። ምስ ሰብኣያ እውን ብዙሕ ግዜ ንምስጢራቶም ክብሉ ብዙሕ ገንዘብ ከፊሎም እዮም። ወይዘሮ ምሕረት ነዊሕ ዓመታት ጠፊኣትላ ነይራ። ብሰንኪ ደቆም ዝፈጠርዎ ኣጋጣሚታት ግን ክልቲአን ተራኺበን። ሃይ ምሕረት ሓፍተይ፣ ተራኺብና ክንዘራረብ ደልየ ነይረ። ብዛዕባ እንታይ ደኣ ምሳይ ክትዘራረባ ደሊኽን? እትን እትን ክብለክን ኣይደልን እየ። ሕጂ ክልቴና ሓደ እግሪ ናብ ጉድጓድ ኣትዩ ክንበኣስ ክንተሃላለኽ ኣየጸብቐልናን እዩ። ስለዚ ሽም ዘለዎ እዚ ጉዳይ ብለባማት ጌርና እንተፈታሕናዮ ይሓይሽ። ዶ በልክን? ጽቡቕ እምበር፣ ኣብ እርጋንክን ገበንክን ተረዲእክን። ዋእ ምሕረት፣ ክልቴና እኮ ሰብ ጉድ ኢና መስለኒ። ንስኺ እውን እኮ ዘይጓልኪ ሒዝኪ ኢኺ ዘለኺ። ስለዚ ንምንታይ ንዓይ ጥራይ ትንሻብብኒ? ወይዘሮ ዝፋን፣ ኣነ ሓቂ ኣፍሊጠ እየ የዕብየያ። ወይለኺ ደኣ ዝሓስኽ እምበር፣ ንዓይሲ ስኽፍ ዝብለኒ የብለይን። እዋእ፣ ኣነስ እንታይ ዶ ሓስየ? ዘይወድኺ ከም ወድኺ ኣዕቢኽዮ። ዋይ ዝፋን፣ ብኸምዚ ዲኺ ክትፍክርለይ ዘለኺ? እዚ ደኣ እሞ ባዕለይ ዘለኽዎ ወደይ ናይ ማህጸነይ ምዃኑ ኣነ ንዝግን ኢና ንፈልጦ። ብኸምዚ ተኾንክስ በሊ መሬት ሓዊ ትቀየር እምበር ምሳኺ ሰላም ኣየድልየንን እዩ። ማዕርግ ከኣ ንስኽን ሰዓብትኽን ከምቲ ትብልኦ ዘይኮነስ ውላደይ እዩ። ውላደይ። ብሓቂ መዓስ ደኣ ጠኒስክንኦ ጓለይ? ደሓን ናይ ናቱስ ኣይእትወክን እዩ። እታ ጽልኢ ኸኣ ኳኽ ትምሰል። ዋዛ ኣይኮንኩን ዝፋን። ወይዘሮ ዝፋን ሓሪቐን ኣብ እዝኒ ምሕረት ቴሌፎነን ዓጸዋ። ማዕርግን ፍናንን ዝኣዘዝዎ መግቢ እንዳበልዑ ኣብ ክልቲኦም ምቁር ዕላል ከፊቶም እንዳሰሓቑ ከለዉ፣ ክልተ የዕሩኽቲ ፍናን ክሓልፉ ረኣይዎም። ኣላጊሶም ድማ ኣብታ ዝነበርዋ ሴዳ ኮፍ በሉ። ፍናን ተዳሂሉ ሰንቢዱ ናብ ማዕርግ ጽግዕ ጽግዕ በለ። ማዕርግ ፈለማ ሰንቢዱ እምበር ድሒሩ ስለ ዝተረድኦ ነቶም ክልተ ቆልዑ ብጽቡቕ ተቐቢሉ ክዛረቦም ፈተነ። ንሶም ግን ጠምዮም ስለ ዝነበሩ መግቢ ክእዘዘሎም ስነ ስርዓት ዘይብሉ ሕቶ ኣቕረቡ። ማዕርግ ድሌቶም ከማልእ ድላዮም ክእዝዙ ኣፍቀደሎም። ኣዚዞም በሊዖም ምስ ወድኡ ክዛረቦም ጀመረ። ሓሳባቱ ኩሉ ነገር ብፍቕሪ ክፍታሕ ከም ዘለዎ እያ ተንቢህሎም። ምስቶም ዓበይቲ ለኣኽቶም ክራኸብ ጠለብ ኣቕሪቡ ኣፋንይዎም። ንሶም ውጽእ ምስ በሉ ማዕርግን ፍናንን ከፊሎም ካብቲ ገዛ ክወጹ እንከለዉ፣ ኣማንን ኮኾብን ድማ ብሓንሳብ ካብ መኪና ክወርዱ ማዕጾኦም ከፈቱ። ክቡራት ሰማዕቲ፣ መበል 16 ክፋል ዛንታ ሃይስኩል ኣብዚ ትዛዘም። መበል 17 ክፋል ቀዳም ናይ ምሸት ሒዘልኩም ክመጽእ እየ። ወይዘሮ ዝፋን ምስ ወይዘሮ ምሕረት ተፈኻኺረን ኣለዋ። ወይዘሮ ዝፋን ዝሓዘኦ ሓቂ ግዲ ሃልይወን ተኣማሚነን እየን ተዛሪበን። ንኮኾብ ኣማን ምሕረት ገይርላ ኣሎ። ማዕርግከ ምስ ካልእ ወዲ ከም ዘላ ምስ ረኣያ ብተንኮል ናይ ሄርሞን ክሸክዕ ድዩ ወይስ ከይረኣያ እዩ ካብቲ ቦታ ክኸይድ? እዝን ካልእን ሒዘልኩም ቀዳም ናይ ምሸት ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።